ሰላምን ጥዕናን ንኩልኩም ተከታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተከታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ኣብዝሓ ሰባት ንፆታዊ ርክብ ክንሓስቦ እንተለና ዕግበት ጥራሕ እዩ ናብ ርእስና ቀዲሙ ዝመፅእ ኮይኑ ግና ፆታዊ ርክብ ካብ ዕግበት ብተወሳኺ ፆታዊ ርክብ ብጣዕሚ ብዙሓት ናይ ጥዕና ጥቕምታት ዘለዎ እዩ። ኔቸር ንዓና ዝጠቕሙ ነገራት ጥራሕ እዩ ፈጢሩልና ስለዝኾነ ለማዓንቲ ፆታዊ ርክብ ካብ ዕግበት ብተወሳኺ ንጥዕናና ዝህቦም ጥቕምታት ኣስፈሕ ኣቢልና ክንሪኦም ኢና። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ፆታዊ ርክብ ንጥዕናና ዝህቦ ጥቕሚ ሰውነትና ሕማም ናይ ምክልኻል ዓቕሙ ንክውስኽ ዝገብርዎ አንቲቦዲስ የምርተልና እዩ። ኣብ እዋን ዕግበት ሰውነትና ንባክቴርያ ጀርምን ቫይረስን ክከላኸሉ ዝኽእሉ አንቲቦዲስ የፍልፍል እዩ። ብተደጋጋሚ ብቐሊሉ ዝመፁ ሕማማት ከምኒ ሰዓል ዝኣመሰሉ ቀለልቲ ሕማማት ብቐሊሉ ዘይተሓዙ ሰባት ኣብ ሓደ ሰሙን እንተነኣሰ 2-3 ግዜ ፆታዊ ርክብ ዝፍፅሙ እዮም። ጥዕንኦም ዝተሓለወን ተረርትን እዮም። ምክንያቱ እንታይ እዩ? ሰውነቶም ንሕማም ዝከላኸል ዓቕሚ እንዳወሰኸ ስለዝኸይድ ብፆታዊ ርክብ ጥዕንኦም ዝተሓለወ ይኾነሎም እዩ። ኣብ መበል ካልኣይ ንሪኦ ፆታዊ ርክብ ንጥዕናና ዝህበና ጥቕሚ ድማ ብፍላይ ንደቂ ኣንስትዮ ኣብ እዋን ፆታዊ ርክብ ንዘጋጥመክን ቃንዛ ንክቕንስ ይሕግዘክን እዩ። ኣብዝሓ ደቂ ኣንስትዮ ኣብ እዋን ፆታዊ ርክብ ኣብ ብልዕተንን ማህፀነንን ስለዝነቅፅ ቃንዛ የጋጥመን እዩ። እዚ ቃንዛ ንኸይስምዐክን ኢልክን ድማ ካብ ፆታዊ ርክብ ተርሕቃ ይኹን። እዚ ጌጋ እዩ። ኣብ እዋን ፆታዊ ርክብ ዘጋጥመክን ቃንዛ ብባዕሉ ብፆታዊ ርክብ እዩ ዝመሓየሸልክን። ቀስ ኣቢልኩም ፆታዊ ርክብ ክትፍፅሙ እንተለኹም ኣብ ብልዕትኽን ፈሳሲ ይፍልፈል እዩ። እዚ ፈሳሲ ድማ ብልዕትኽንን ማህፀንክንን ንክትርክስ ብምግባር ኣብቲ ከባቢ ዘሎ ቲሹ ከም ድሌቱ ንክምጠጥ ብምግባር መትሎ ከኣቱ ክወፅእ እንተሎ ብፍሕፍሕ ምክንያት ቃንዛ ንኸይጋጥመክን ይገብር እዩ። ስለዚ በዚ ምክንያት ካብ ፆታዊ ርክብ ክትርሕቃ የብልክንን። ብፆታዊ ርክብ እዩ እዚ ቃንዛ ክመሓየሸልክን ዝኽእል። ኣብ መበል ሳልሳይ ንሪኦ ፆታዊ ርክብ ንሰውነትና ዝህቦ ጥቕሚ ድማ ንሕማም ልቢ ንፀቕጢ ደም ብሉፅ መፍትሒ እዩ። ናይ ልቢ ሓኻይም ከም ዝገልፅዎ ጥዕኑ ዝሓለወ ልቢ ንክህልወና ፆታዊ ርክብ ኣብዚሕካ ምፍፃም ብሉፅ ሜላ እዩ። ብዙሕ ሰብ ብልምዲ ሕማም ልቢ ኣለኒ እሞ ካብ በዝሒ ፆታዊ ርክብ ክርሕቕ ኣለኒ ኢሎም ዝተጋገየ ኣረኣያ ዝሓዙ ሰባት ኣለው። ኮይኑ ግና 50% ካብ ሕማም ልቢ ናፃ ዝኾኑ ሰባት ፆታዊ ርክብ ኣብዚሖም ዝፍፅሙ እዮም። እንተነኣሰ ብሰሙን 2 ግዜ ፆታዊ ርክብ ዝፍፅሙ ሰባት እዮም። ንሕማም ልቢ ናይ ምቅላዕ ዕድሎም እውን 50% ይቕንሰሎም እዩ። ስለዝኾነ ኣባና ሓኻይም ከምዚ ዓይነት ሓበሬታ ክህብኹም ኣይኽእሉን ብዙሕ ዝተለመደ ስለዘይኮነ። ኮይኑ ግና ፆታዊ ርክብ ንሕማም ልብን ፀቕጢ ደምን ናይ ምምሕያሽ ዓቕሚ ስለዘለዎ ኣብዚሕኩም እንተትፍፅሙ ዝበለፀ ይምረፅ። ኣብ መበል ራብዓይ ንሪኦ ፆታዊ ርክብ ንሰውነትና ዝህበና ጥቕሚ ድማ ስእነት ድቃስ የመዓረር ኢልና እዩ። ፆታዊ ርክብ ክንፍፅም እንተለና ናብ ናይ ፆታዊ ርክብ ዕግበት ክንበፅሕ እንተለና ሰውነትና ናቹራሊ ፕሮላክቲን ዝበሃሉ ሆርሞን የፍልፍል እዩ። እዚ ሆርሞን ስርሑ እንታይ እዩ? ሰላማዊ ዝኾነ ብሉፅ ድቃስ ንክንድቅስ ኣእምሮና እውን ፍትሕ ኢሉ ሰላማዊ ድቃስ ንክንድቅስ ዝተመቸወ ይገብሮ እዩ። ብዙሓት ሰባት ከም ዝብልዎ እውን ድሕሪ ፆታዊ ርክብ ዝድቅስዎ ድቃስ ብሉፅ ከም ዝኾነ ይሕብሩ እዮም። ስለዝኾነ ናይ ድቃስ ምስኣን ፀገም ዘጋጥመኩም ሰባት ቅድሚ ናብ ምድቃስ ምእታውኩም ፆታዊ ርክብ እንተትፍፅሙ ብሉፅ ድቃስ ብሉፅ ዕረፍቲ ንክትረኽቡ ዝሕግዘኩም እዩ። ኣብ መበል 5 ንሪኦ ፆታዊ ርክብ ንጥዕናና ዝህበና ጥቕሚ ድማ ውሽጥና ሰላም ንክስምዖ ይገብር እዩ። ብዙሓት ሰባት ብስትረስ ጭንቀት ዲፕሬሽን ምክንያት ናብ ሕክምና ይኸዱ እዮም። ኮይኑ ግና ናብ ከምዚ ዓይነት ጭንቀት ዲፕሬሽን ስትረስ ዘእተወኩም ነገር ተደላይ ዘይምዃን ዝብል ሓሳብ እዩ። ኮይኑ ግና ኣፍቃሪት በዓልቲ ቤት ዘለዎ ሰብ ጥዕንኡ ዝሓለወ
هيوت يزهلو كنبر يدليو مخنياتون تايو كم زفتو كم زدلا كم زفكر سلاز فلتن كحقوف كسعام كفتو يخليو نافي كاني مبهال نبعلو بتعمي دس زبل هيوت نكهلونا يقبريو أبسرح أبستفلاليو بوتاتات تدلاي مقان أيكونن كحقوسكم زخل بفكاريتكا ببعانت بيتكا تدلاي مقان بلوز نايتو تاوركب جزا محلاف كيف لتنايو صونتنا تعنو زحلو سيستم نخهلو أمروناون نقح نخبل يقبريو سلازخونا نبزحات سوات هيوتهم نخصالو زقبر تدلاي زي مخانوم يو ازمالت بفكاريتكا ببعالت بيتكا تدلاي زي مخان يو صوتاو ركب أبزحهم زفتصمو سبات دما بمنخخا بمتحقوقات بعقبتون كم زفتو كم زدليو نخسمعهم يقبرلهم يو ازي دما تعنو زحالو أمرو كهلوان بمقبار كاب ጭንቀት سترس ديبريشن نخترحقو زحجز እዩ ኣብ መበል ሻድሻይ ንሪኦ ካብ ጾታዊ ርክብ ንረኽቦ ጥቕሚ ድማ ንምቅርራብኩም ዘጠናኽረልኩም እዩ ብዙሓት ሰባት ሰብኣይን ሰበይትን ስለ ዝኾኑ ቃል ኪዳን ስለ ዝኣሰሩ ጥራሕ ሕጉስ ናብራ ዝነብሩ ይመስሎም እዩ ሕጉሳት ዝገብሮም ግና ዝወሃሃብዎ ናይ ጾታዊ ርክብ ዕግበት እዩ ሰብ ሓዳር ተኾራሪፎም ተባኢሶም ትርእይዎም ዝፍጽምዎ ጾታዊ ርክብ ኣብ ዝውሕደሉ ግዜ እዩ እዚ ኣብ መንጎኹም ንፋስ ዘእቱ ሓደገኛ ነገር እዩ ኣብ ሓዳር ህይወት ጎንፂ ኣፈላላይ ግድን ክህሉ ይኽእል እዩ ኮይኑ ግና እዚ ጎንፂ ኣዘፈላላይ ካብ ጾታዊ ርክብ ከርሕቐኩም ኣይግባእን ንጾታዊ ርክብ ሸለሊልኩም ገዲፍኩም ሓዳርና ክመዓራረ እዩ ኢልኩም ክትሓስቡ የብልኩምን ስለዝኾነ ሓቢርኩም ክትነብሩ እስካብ ዝደለኹም ኣብ ናይ ጾታዊ ርክብ ህይወትኩም ኣድህቦ ክትህብዎ ኣለኩም ካብ ምንም ነገር ንላዕሊ ሓቢርኩም ንኽትነብሩ ንኽትተሓላለዩ ክትቀራረቡ ዝገብረኩም ነገር ጾታዊ ርክብ ስለዝኾነ ሸለል ኣይትበልዎ ኣብ መበል ሻውዓይን ናይ መወዳእታ ንሪኦ ናይ ጾታዊ ርክብ ንጥዕናና ዝህበና ጥቕሚ ድማ ቀልጢፍና ንኸይንኣርግን ኣእምሮና ንቑሕ ንኽኸውንን ይገብር እዩ ኣብ ናይ ጾታዊ ርክብ ዕግበት ግዜ ይፈልፈሉ እዮም ዝበልናዮም ናይ ጥዕና ሆርሞናት ስርሖም ብዙሕ እዩ ሓደ መጽናዕቲ ኣተሓይዘ ክሕብረልኩም 50 ሰብ ሓዳር እዮም እቲ መጽናዕቲ ዝተገበረሎም እዞም ሰብ ሓዳር ኩሎም ዕድሚኦም 50 ዓመት እዩ ነይሩ ካብዞም 50 ሰብ ሓዳር ድማ ጾታዊ ርክብ ብሰሙን እንተነኣሰ እስካብ 4 ግዜ ዝፍጽሙ ሰብ ሓዳራት ዕድሚኦም ክግመት እንተሎ 40-39 ተባሂሉ ተገሚቱሎም ነይሩ እቶም ካልኦት ብሰሙን ሓደ ግዜ ወይ ድማ ኣብዚሖም ጾታዊ ርክብ ዘይፍጽሙ ሰብ ሓዳር ድማ ዕድሚኦም 52-53 ከም ዝኾነ ብብዙሓት ተገሚቶም ነይሮም ስለዝኾነ ሰውነትና ዕግበት ብዝረኸበ ቁጽሪ ሕጉሳት ብዝኾንና ቁጽሪ ቆልዑ እንዳኾንና ኢና ንቐጽል ናይ እርጋን ግዜና እውን ኣይቕልጥፍን ምኽንያቱ እንታይ እዩ ቆርበትናን ሰውነትናን ልክዕ ኤክሰርሳይዝ ከም ዝሰርሕ ሰብ ጥዕንኡ ዝሓለወ ይኸውን እዩ ካብ ስፖርታዊ ኤክሰርሳይዝ ብዝበለፀ እውን ውሽጣዊ ዕግበት ስለ ዘለዎ ሰውነትና ጥዕንኡ ዝሓለወ ንኽኸውን ይሕግዘና እዩ ስለዝኾነ ኣፍቃሪት በዓልቲ ቤት እንተሃሊኩም እንተነኣሰ ኣብ ሓደ ሰሙን 2-3 ግዜ ጾታዊ ርክብ ንኽትፍጽሙ ክሕብረልኩም ይደሊ ጥዕንኡ ዝሓለወ ሰውነት ሰላም ምክብባር ምትሕልላይ ፍቕሪ ዝመልኦ ሓዳርን ፍቕርን ክህልወኩም ስለ ዝገብር ጾታዊ ርክብ ኣብዚሕኩም ፈጽሙ እነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ተብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ